سلام كبرات خاتتلتي داسنا اكسترا نحجي بستدالو علتاو زيناتات ملسي اما خاري حوحات ارتراوين سدتنياتات زنس الالو ومزلق الولاو دكتور ابا احمد مشم قلت حبرة افريقيا زتراخبون اب حبرة اوروبا خان نعوز ملكات زوات ام مجلسيتات دونالد ترامب مسعرته زتحاز هبو حدش ملسن كال انز دهسز زيناتات حيزلكم ماتي اللغو ابزا چانل ناي وتر تخاتتلتن مخان دما سابسكرايب كتقبرو بخبري عدمكم بسنكتي اب ኢትዮጵያ ዝካየድ ዘሎ ኩናት ከሳብ ሕጂ ናብ ሱዳን ከሳብ 43,000 ዝበጽሑ ስደተኛታት ሰጊሮም ዘለዉ ኮይኖም ፌደራላዊ መንግስቲ ኢትዮጵያ ካብ ደቡብ ወተሃደራት መዲቡ ስደተኛታት ናብ ሱዳን ከይሃድሙ ክከላኸል ጀሚሩ ላብ ዘሎ ግዜ ሕጂ ብዛዕባ ሰብኣዊ ሓገዛት ብዝምልከት ሓድሽ መግለጺ ኣውፅዩ ኣሎ። እዚ ብቤት ጽሕፈት ቀዳማይ ሚኒስተር ኢትዮጵያ ዝኾነ ዶክተር አብ አሕመድ ወፂ ዘሎ ምስ ሰብኣዊ ሓገዝ ምትሓዝ ዘለዎ ሓበሬታ ከዓ መንግስቲ ፌደራል ካብ ዝሓለፈ ሰሞናት ሒዙ ክገብሮ ድሕሪ ዝጸንሐ መጽናዕቲ ብመንገዲ ዝምልከቶም ኣካላት ከምኡ ድማ ሚኒስትር ሰላም ጌሩ ናብቲ ኣብ ትሕቲ ቁጽሩ ዘሎ ክፋላት ትግራይ ሰብኣዊ ሓገዝ ክእቶ ከም ዝወሰነ ያፍሊጡ እቲ ተዘርጊሑ ዘሎ መግለጺ ከም ዝሕብሮ መግብን ማይን መድሃኒትን ብመንገዲ ዘይ መንግስታውያን ትካላት ግብረ ሰናይ ከምኡ ከዓ ሚኒስትር ሰላም እቲ ሃገር ናብቲ ዝተጠቕሰ ክፋላት ትግራይ ክባጻሕ ኮይኑ ብሕጂ ከዓ ነቲኦም ተሰዲዶም ዘለዉ ንምሕጋዝ መንግስቲ ቁርብነቱ ገይሩ ከም ዘሎ ይሓቢሩ። እዚ ይኹን እምበር ከም መግለጺ ወኪል ኮሚሽን ስደተኛታት ኣብ ሱዳን ካብ ትግራይ ዶብ ሰጊሮም ዝመጹ ዘለዉ ስደተኛታት ወላውን ብወተሃደራት እንተተዓግቱ ጌና ببزح يمصو كم زلون ات معسكر سدتنياتات كا لعل عقم بزح كحز جميرو خم زلون غليصو እዚ ከምዚኢሉን ከሎ ከዓ ላዕለዋይ ኮሚሽን ውድብ ሕቡራት ሃገራት ለማውፂው ኣብ ዘሎ መግለጺ ኣብ ክልል ትግራይ ዝርከቡ ከሳብ 100,000 ዝበጽሑ ኤርትራውያን ስደተኛታት ከሳብ ዝመጽእ ዘሎ ሶኒ እንድሕር ዝኾነ ናይ መግቢ ቀረባት ዘይመጽእዎም ከቢድ ናይ ሕጽረት መግቢ ቀለውላው የንጸላልዎም ከም ዘሎ ሓቢሩ እዩ። ኤርትራውያን ስደተኛታት ሓደጋ የንጸላልዎም ከም ዘሎ ዝገለጸ ነዚ ሕጂ ዘሎ ኩናት ኣመልኪቱ ከዓ ሚኒስተር ፋይናንስ ኢትዮጵያ ዝኾነ ኣሕመድ ሺደ ንማዕከን ዜና ፈረንሳ ሂቡ ኣብ ዘሎ መግለጺ መንግስቲ ሕጊ ናይ ምኽባር ስጉምቲ ይዝወስድ ዘሎ እቲ ዘሎ መስርሕ ከዓ ኣብ ዝቐረበ እዋን ክዛዘምዩ መንግስቲ ከዓ ነብሱ ክከላኸል ኣለዎ ብምባል እዩ ንሱ እውን እዚ ዘሎ ኩነታት ኣብ ቀረባ ክውዳእ ከም ዝኾነ ገሊጹ ይዝርከብ። እዚ ከምዚ ኢሉ ከሎ ከዓ ብወገን ክልል ትግራይ ይዝርጋሕ ኣብ ዘሎ ዜናታት ወተሃደራት እቲ ክልል ኣብ ዝተፈላለየ ግንባራት ዓወታ መዝጊብና ብምባል ንሓንቲ 21 ክፍለ ሰራዊት ይዕነያ ክብሉን ከለዉ እቲ መቐለ ተኸቢባ ኣላ ዝብል ዘረባ ከዓ ብመንገዲ ፕሬዝደንት እቲ ክልል ዝኾነ ዶክተር ደብረጽዮን ገብረ ሚካኤል ካብ ሓቂ ዝረሓቐ እዩ ዝብል መልሲ ተዋሂብሉ። تمالي ابز نبره مجلس قدامي مينستر ايثيوبيا دكتور ابا احمد نمغلن متقع اتني مودعته معرف تجميري يدحر مبال بعالم درجه بزحات وغاناتيوم اتكوينات تطوكبل امصواع زركبو كاب كلهم وغانات غنا حبرت اوروبا ابعلاو اخيبو نزي ناي تግራይ ጉዳይ አርኤስት በመግባር ከዛተ የለ ዝተራየ ኮይኑ እቲ ዓሚ ናይ ሰላም ኖቤል ሽልማት ዝወሰደ ዶክተር አባ አሕመድ ከአ ሽምግልና ክቅበል ከምኡኸ ሲቪላውያን ሰባት ድሕነቶም ክሕለዩ ጻውዒታት ቀሪቡ ከም ዝፍለጥ መንግስታት ፌደራልን ክልል ትግራይን ናብ ሰላማዊ زب كقربو بأبا منبر حبرة أفريقيا بريزيدنت دو أفريقيا سيريل رامافوزا تحاصي سلسته لؤخات وكلت حبرة أفريقيا ناب أديس أبابا آتيوم كوانتلو كساب حججناتهم لؤخات ناب تግራይ كخدو أي تفقدوا من قدامي مينستر إثيوبيا دكتور أبا أحمد لومي أوصيو أبزلو حدش مجلسي نتوم بأكل زرخبهم سلسته شمقلت دحر مزغان نتا ناي جبن ጉጅለ ያዝበለ ሕወሓት ናፍርድ ከመጽይ ጽዕር ከም ዘሎ ገሊጽዩ ሕጆውን ዶክተር አባ አሕመድ መስውሓት ኣብ ጣውላ ክዝተኸም ዘይኮነ ኣፍሊጥ ይዝርከብ። كم زفلت كسب حجي قدامي مينستر إثيوبيا دكتور أبا أحمد إزل كونتات وشتاو قدا إثيوبيا بمبال دبلوماسياو متأتاو أمنس أجيزلا نزنا إثيوبيا كونتات ملكتها حنتي أسيتا كانكو اتبال توكلت بلجيوم أب حبرة أوروبا زخونت أبال برلمان أوروبا نقدمي مينستر دكتور أبا أحمد أملكتها أبزهابة مجلسي قال بقالو أب إثيوبيا زل كونتات هتصيو نيتها هاجر ناي سلام رديت أب نفسه كف معلتي اندادك أسيز خيزلا مرحيتها هاجر أبي أحمد شلمات نوبل ناي سلام اللوا أب هاجر زل كونتات جنا بسلام ومنقد كفتح ينتسقالا كمناتي إمنت كابز وسانة كده حرحري زلوا قربت بقع زتخدنه تغلاي خوينو صقان زنبره ولك املاغي يغيرالا اب كل التግራይ በማይት መይቶም ኮምድማ ገሰስ ሰብአው መሰላት የጋጥሚ ዘላ መንበረ አባይትን ካል ህንጻታትን ይድብደባላ ኢሮጳ አን ኢትዮጵያ ብዙሕ ሓገዛት ያትገብረላ ኢትዮጵያ ሓንቲ ቀድሚ ሕጂ አንጻር ግብረ ሽበራ ኣብ ዝግበር ዝነበረ ቃልሲ ሓጋዚት ሃገር ኮምድማ በቆልጥፍ ትምዕብል ዝነበረት ሃገር ያኒራ እዚ ምዕባለ ንዘል ዓለም ከይጠፍእ ዝከኣለና ክንገብር ኣለና
ምክንያቱ እዘሎ ኩነታት ናብ ዝለዓለ ደረጃ በፂሑ ከቢድ ቅልውላው እንድሕር ኣስዒቡ እቲ ሽግር ካብታ ሃገር ሓሊፉ እቲ ዞባ ክልክም ከምኡ ድማ ክሳብ ኢሮጳ ክበፅሕ ይኽእል እዩ ብምባል ሕብረት ኢሮጳ ነዚ ኩናት ጠጠው ከብሎ ዝከኣሎ ክገብር ከምኡ ከዓ ፖለቲካዊ ፍታሕ ከናደያ ኣብቲ ንጉዳይ ትግራይ ኣልዒሉ ዝነበረ ናይ ሕብረት ኢሮጳ ፓርላማ ኣኼባ ዝተዛረበት እዚ ከምዚ ኢሉ እንከሎ ከዓ ብወገን መሪሕነት ክልል ትግራይ እውን ብመንገዲ ኣማኻሪ ሕወሓት ዝኾነ ኣምባሳደር ፍስሓ ኣስገዶም መልሲ ንሕቶታት እዩ ተዘርጊሑ ዘሎ ኣማኻሪ ሕወሓት ዝኾነ ኣምባሳደር ፍስሓ ኣስገዶም ኣብቲ ሕጂ ገይርዎ ዘሎ ቃለ መሕትት መጀመርያ ውግእ ጠጠው ይበል ሰላማውያን ሰባት ክድብደቡ የብሎምን ንሕና ከዓ ንላዘብ ክብል እንከሎ ናብ ትግራይ ዘይሻራዊ መንጎኛ መፂኡ ነቲ ህዝቢ ሓሳቡ ክገልጽ ክገድፎ ኣለዎ እቲ ህዝቢ ዋላ እውን ሕወሓት ከመሓድረና እንተመረፅናዮ ሕጂ ግን ኣብይ የጥቅዓና ስለ ዘሎ ይውረድ እንተይሎ ሓደ ፍታሕዩ ኣነ ተረጋጊፀ ክዛረቦ ዝኽእል እቲ ኩናት ኣብ ትግራይ ምስ ዘለው ውሑዳን ሰባት ኣይኮነን ህዝቢ ትግራይ ንኣብይ ከም ናይ መንግስቱ ስርዓት እዩ ዝርእዮ ዘሎ ስለዚ ተጋሩ ንሕወሓት ክቕበልዎን ክነፅግዎን ሰላማዊ ናይ ምርጫ ዕድል ክወሃቦም ኣለዎም ሽዑ መልሶም ንሰምዖ ህዝቢ ትግራይ ከዓ ኣብ ዝሓለፈ መስከረም ንሕወሓት መሪፅና ካይና ግን ሕጂ ኣይንደልየካን ኢትካን መንግስቲ ፌደራል ሃብ እንተተባሂሉ ሽዑ ንማሕበረሰብ ዓለም ይሰምዕ ህዝቢ ዝበሎ ከዓ ኣብ ግብሪ ይውዕል ብምባል እዩ ኣብ ኢትዮጵያ ፖለቲካውን ሕገ መንግስታውን ቅልውላው ኣጋጢሞ ኣሎ መፍትሒኡ ከዓ ቅትለትን ምድብዳብን ጠጠው ምስ በለ መንጎኛታት ዘለውዎ ብሰላማውን ፖለቲካውን መንገዲ ኣብ ጣውላ ኮፍ ኢልካ ዝፍታሕ ክብል ተዛሪቡ እዚ ከምዚ ኢሉ እንከሎ ከዓ ብመንግስቲ ፌደራል እትካየድ ማዕከን ዜና ኢትዮጵያ ብመንገዲ ናይ ማሕበራዊ ገጻት ኢንተርኔት ሕሳባት ገይራ ኣብ ዘርግሕቶ ጽሑፍ መንግስቲ ፌደራል መራሕቲ ሕወሓት ተሓቢኦምሉ ኣለዉ ዝበሎም ቦታታት ኣብ ከተማ መቐለ ኣለልዩ ኣሎ ድሕሪ ምባል ንከም በዓል ኖቤል ሆቴል ፋብሪካ ሲሚንቶ መውሰብ ዮሃንስ ሙዚየምን ስቱድዮ ድምፂ ወያነን ከም ዝጠቐሰት ማዕከን ዜና ኣጃንስ ፍራንስ ፕረስ ሓቢራ ኣብ ኬንያ ሓደ ሞይቱ ተባሂሉ ዝተገንዘ ዜጋ ሃንደበት ሃልዋቶ ከም ዝፈለጠ ሰብ መዚ እቲ ንሱ ዝነበረሉ ሕክምና ገሊጾም እቲ ወዲ 32 ዓመት ዝኾነ ፒተር ኪጋን ዝበሃል ኬንያዊ ኣብ ገዝኡ ብጽኑዕ ሓሚሙ ድሕሪ ምውዳቑ ሰብ ሞያ ሕክምና ሞይቲ ኢሎም ናብ መጽንሒ ሬሳ ክወስድዎ ከለዉ ስድራቤቱ ከዓ ክቐብርዎ ምድላዋት ዝገብሩ ዝነበሩ እዚ ይኹን እምበር ፒተር ኣብቲ መጽንሒ ሬሳ ከይኣተወ ሃልዋቶ ፈሊጡ ድሕሪ ምትስኡ ቀልጢፉ ናብ ንቡር ህይወቱ ምምላሱ ኣብቲ ከባቢ ስንባደ ይፈጢሩ ነዚ ኣመልኪቱ ከዓ ሓወን ፒተር ኣብ ዝሃቦ መግለጺ ካብቲ ክፍሊ ኣስከሬን ክንከይድ እንዳበልና ሓወይ ክንቀሳቐስ ርእዮ ሞይቱ ተባሂሉ ኣብ ክፍሊ ሬሳ ዝኣተወ ሰብ ከመይ ገይሩ ክንቀሳቐስ ይኽእል ከቢድ ኢሉ በቲ ኩነታት ከም ሰንበዱ ገሊጹ ይዝርከብ እቲ ሞይቱ ተባሂሉ ናብ መጽንሒ ሬሳ ከኣቱ እንከሎ ዝተሰአሱር ብዝሰደደ ሕመም ከሳቐዝ ዝጸንሐ ፒተር ብህይወት ክጸንሕ ምኽኣለይ ሕጉስ እየ ድሕሪ ምባል ድሕሪ ሕጂ ወንጌላዊ ኮይኑ ከገልግል እየ ክብል እዩ ሓጎሱ ገሊጹ ጆ ባይደን ዝመጽእ ፕሬዝደንት ኣሜሪካ ምዃኑ ብኤሌክቶራል ኮሌጅ እንተተረጋጊጹ ካብ ቤተ መንግስቲ ከም ዝወጽእ ፕሬዝደንት ኣሜሪካ ዶናልድ ትራምፕ ኣፍሊጡ እቲ ፕሬዝደንት ኣብ ዝወርሒ ኣብ ዝነበረ ምርጫ ድሕሪ ዘጋጠሞ ስዕረት ኣብቲ ምርጫ ምጥፋእ ነይሩ ኣነ ኣይተሰዓርኩን ክብል ዝጸንሐ ኮይኑ ሕጂ ግና ናይ ኤሌክቶራል ኮሌጅ ድምፂ እንድሕር ዘይረኺቡ ስልጣኑ ከረክብ ምዃኑ ክገልጽ እንከሎ ኣብቲ ባይደን ስልጣን ዝርከበሉ ጽምብል ቃለ መሕላ ብኣካል ክርከብ ድዩ ኣይኮነን ግና ዝኾነ ዝሃቦ መግለጺ የለን ከም ዝፍለጥ ኣብዚ ናይ ሎሚ ዓመት ምርጫ ጆ ባይደን 306 ኤሌክቶራል ኮሌጅ ክረክብ እንከሎ ኣብ ታሪኽ ምርጫ ኣሜሪካ ከዓ እቲ ዝበዝሐ ድምፂ መረፅቲ ዝረኸበ ተባሂሉ እዩ ብዕለት 20 ጥሪ 2021 ቃለ መሕላ ፈጺሙ ንዝቕጽል 4 ዓመታት ብዕሊ ፕሬዝደንት ሕቡራት መንግስታት ኣሜሪካ ዝኸውን ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም